سلام نايمو بيتو بيس تخاتاتلتي خميني أخم دحنا لكم أنا دحنا يا إكزابير يمسكن كم تعنا دحنا للخوة دحنا تكون لي بعثت مدة تسفاية لو ما عن تعرف حدش فيديو يمزعكم تمالهم كان نشتي لقرتنا اللي خن حدا سلستجن سبق أدمي نزلافو أفو الرملو بهاليتيا مخنياتو حنت قال نستيتي داون لتجوراي تخلي سلزي لقرة خلّي تشجر يولي كومنت اللي صحفكن لبتعمي لمسكنكن أتنحمال صحفكن أي بهالي بناتك عندك عادك توعتي أخو ختلو ويخو اليوم لولكنا نحززي نعيك الرمي خليو يكرتا عرسل البلك زين خاتي معارينا تايدي لهم عندي فيديو مسميري عد أرسي ما يكونوا عليه مخنياتو ولا دي تأصل المزع خيدا مسأن تجاوي تريئة سحير خمس إينا ها مساي لعد ميري إنها خمسة ترين اللقموزي هم باشاي حيزة وعزي لابي ها لدا ميري عد أرسي ما مالتيو مخنياتو قدم حزم مزيان تيراهوانين خيداننا لو ما عتي خلاليني أو تري واللقمة أسكرك شنا على ولكي أوزي كعام سميري تراخينا تقبلات النخام من قدي مالتي دك عبيت ومع أوزي ميري على قرصة النية كاميرا منا ميري بدحريني أمالتي هو آتينا أوزي يهو ولادتها نزي مسلا بطعمين صريت اكزابيرن مس كل نجار لخدا مسوطات مسعوي لخدا يننا نقع بسلام الرخونا على لانيين مخنياتو ميرا حبتي قدم إلى ناتي تاريكه لو قعدت نعركيني أتني من يلالتن ميرانا بطعمي دس لبلك قبابلا جيرانين تقبلنا أنا ماما ومعري بونت أسدت للخن حواتي كعام كم زيجيرو مس بيت سكن مس ولد دخن بتلي مسدتات كن يحواس كن يلو الخليت مني تبلي مخنياتو تنافق متدخام بزح نجر كل نجر سلال ردني يصبغ لمني لكنا زن حواتي معري إجزاهر أملاخ مستنتفوتي أنا ولد دخن يرخب كن زن حواتي معري نا أوزي رأيو نا طحلو سلسية لا صراحة ميرد أرسي مالتي لو ما عتبدس للطحلة يختبل عنا مالتيو بونت أنا أو هيوتي بطحلة بزح عين الطحلة يرأيو أينا ميرد طحلة كن فليل بلأيو بونت بلي هز طحنس ندحر بلي عسك هاودين فحي بلني نا ميرد ومس أي نفحي الريدي لا تغلي أي ردأنينا كم زيجرا أتبقى خيرة تولكوا أنا بحال خيط بلاشي خلانيا من دارت يلا سحقتني أسقع لولي لسرح يا لالة تدنا خم تطريق والله بطعم يقل مدكمي بس ما أنا سئلوا قلت إفو دركع بيل كانت اللي لا مثلا مخنياتو بزح في أفلط إيه لينا تحلنا يباليو رأي أوزي دمو الولادي تاي هو يأخلدو لالة تانية يأخلو يزاقوا عليه قال لا أنا انتنس النيويو لسلاسيو منامل مالتي أول هنا بعد خيد لولا هو قد بطعم يترير مالتي إذا كنت لسه ولايو أو خاود خاطيو أي قاداي مالتينا اللهم ددق عقامة بطعم دسل الوهل للكم عدن يستحلو لبهلنا ميروي معريتن توري واللهم همزي أجرا ودادي أي هزي كتودو على غرامتي يا مالتيو بطعمي أنس قري مني فيديو خينا وحكم إلى ينبي بطعم يقول وتلدلي ناري واه أوزي ودادي آيا تزاجاجلا أو وداد غيبلي دخل معلتي أبي زوي داميري لبلع لخط لنا ندوا أيو تطحلله تي تحنس ندوا خولادي تاينا بطعمي يدسلل كم تحنس بقى خاود خاجلس لنفح نجرس يولي بزح عين التحنتات أنسي جزية ولا خاودك ولا دسولي العجن خاودي سنفح يلبلني إننا ندو نمير الدارسي مريبو أو زكاها خل نجر ودي أخته الدغلة تزاجت يا مالتيو أو زيريوا مودا جميرة بقى بدن بيني وامير دموسي بونت بهلي خاص بهلي خايد سكول كله انجيت مولي ايفون منا بقى أحلى كل نجراس حيزا يا بزيانا طحلو أحل بلكن ويكع ختات يا تلخن كنقابل سكنينا أنا قع جزع عزي يخلامد بونت أي خولي ولا تمدر كعتها خالك وسي تيموداو أي خولينا أو زي لا سحق كونيان مخال موداو أي خولي بخلتي إيدي ده في حصاقينا إني لا الكون عليه لمد نجري اللي قال لا لتنازيس بقى حدا ريل كده حسكية شنطار قال لا الكوا
ሽንጣረይ ትበሊ ምናምን ላልና ይቅርታ ስለለይ ፈልጠየን በሜርዬ ሽንጣር ክብል ደልየ ኮንኩ ምናምን ላልኳ ይረአ ወላ ረኹዋ በዓል ክልተ ጨንፈር እዩ ብጣዕሚ ደስ ዝብልና ኣብ ህይወተይ ልፎቶ ክላ ነገር ሜረት ኣይመሲልኩም ሲ ሓዛኣ ወዲያው እያ ትሰርሖ ብጣዕሚ እዩ ጥዑም ሓዞ ማለት እዩ እንታይ ይበሃል ብዓጋመ ሕልበት ዝፃዕዳ ትገብረላ ማለት እዩ ብጣዕሚ እያ ትኽእሎ ግርም ይልብለና ኣነ ልባዕለይ ማለት እዩ እና ኣብ ስደት ዘለኽን ኣሕዋተይ ኣብ ድኻም ኣብ ጭንቀት ኣብ ጓሂ ኣብ ብዙሕ ነገርምላእ የመልእ ኢልኣበክን እግዚኣብሔር ኣምላኽ ሓሳብ ልብኽን ኩሉ ፈፂሙ ከምዚ ኢልክን ምስ ወለድኽን ምስ መሓዙትክን ምስ ናይ መሓዙትክን ቤተሰብ ምስ ደቂ ዓድኽን ምስ ትመታዓቤትኽን ትራኸባ ይግበርክን የልብለክን ዘን ኣሕዋተይ ማዕረይ ኣብዚ ተኮለሲ ዶ ገለ ኢለያሲ ልምንታይ እያ መውደቂት ለይ ተኮለሲ ኢለያሲ ብትትኽክል ባህሊ ተኮይኑ ኣይኩለሲ መውደቂት ሱቕ ኢላ እያ ተውድቕ ገለ ላለት ላስሓቐትኒ እያ ማለት እዩ ኣነ ግን ሱቕ ኢላ ክበልዕ ነይረ እየ ላልኩ ኣይፍቀዲ ባህሊ እዩ ላበለትንና ሰብ ፅቡቕ ባህሊ ኢኹም ዓዲግራት ዕዳጋ ሓሙስ ኣፅቢ ይስራሕ ይመስለኒ ኩሉ ጥሕሎ ናብ መርዓ ግን ዝኹላይ ፃሕሊ ከመይ ጌርካ ይስራሕ ላበልኩ ላስሓቅክዎን ነይረ ለማማ ሙዚቃና ጌርና ብደንቢ ሰራሕትንዮ ስዋ ዝለውዓለሲ ና መውደቂት ና ሰራሒት ፃሕልሲ ብደንቢ ስዋ ተይቃረየ እዩ ልግበር ኣልበይና ላላላ ነገራነ ማለት እዩ እና ጥሕሎ በስማኣ ብጣዕሚ እንድዒ ኣነስ እግዚኣብሔርን ኢለኩም ለኹ ጥሕሎ ከም ናይ መይሩ ጥሕሎ ኣይረኹይ ብዙሕ ዓይነት ጥሕሎ ኣሎ እዩ ዝሮ ዝሮ ቱ ኣወዳድቑ ዝተሪረ ኣሎ ለስ ልበለ ኣሎ ስኢሉ ዕንጨይቲ ነገር ለሎ ምክንያቱስ ከምዚ ዓይነት ኣፈጣጥራና ሞያና ለስ ስለዝፈላለ ይመስለና ንኻልኣይ ግዜ ክበልዕ እንተለኹ ዳሜር ግን ብጣዕሚ ደስ ዝብል እዩ ንብላዕ ኢዶ ላለት እናያውዚ ቀልጢፍ ከውድኦ ብሓደ ንብላዕ ላልና እያና ወላዲትና ደሞ ብልዓ መውደቂት ቀስላለት እያ ተውድቕ ንብላዕ ላላና እየን እዚ ሓዞስ ገሪምኒ ኢለኩም ኣለኹ ባይዘወይ በዚ ኣጋጣሚ ሓዞ ሰሪሓ ሒዝክ ኺዲ ኢላትኒ እያ ሒዘ ክኸዲ ሓዘ ብገዛይ ማለት ይረአይዎ እዚ ኣነማ የኽእለኒ ባህሊ ምቡልሻይ ለይኮነሲ ኣብቲ ባህሉ ባህሉ እዩ ፀገም ይብሉ እዚ ግን ሓቢርና ንብላዕ ላበልኩላ ከለስ ኳ ተፃሪፈናኒ ግን ለኣኸየ መብራት ላለትኒ እያና ከይትፀርፍዋ መውደቂትስ ኣይትኩለሲ ስለልበለትኒ እያና ብዙ ኣጋጣሚ ደሞ ከመሓላልፎ ወልደኒ መልእኽቲ ትማሊ ፖስት ልወልክዎ ቪድዮ ብጣዕሚ ሓደ 4-5 ኣሕዋተይ ቂር ልበለክን ኣሎ ምክንያቱ ቂር ከይብለክን ቂር ክተብላ ደቂ ኣንስትዮ የብልክኒ እየ ልብል ረዲእክን ድዩ ማንም ጓል ኣንስተይቲ ሓደ ወዲ ተባዕታይ ብሕማቕ ስለለልዕላ ሕማቕ እያ ማለት ይኹንቲ ምክንያቱ ፀርፊ ኣይጠብቐ ተረዲእኩም ድዩ ንናይ ባዕልና መንነት ንናይ ባዕልና ክብሪ ኣለና ስለዚ ልደቂ ኣንስትዮ በተለይ ሰሪሐን ልበልዓ እተን ለይሰርሓ ደቂ ኣንስትዮ ክፀርፈአን የብለኒ ብመንነተን ክፅውዐአን የብለኒ ባህሊት የንበይ ጠፊእኒ ኮንኩ ሓደ ባዕለይ ለዓዲ ዓረብ ነይሩ እየ እና ናይ ከተኸቲሎም ደቂ ተባዕትዮ ክፀርፉና ይኽእሉ እዮም ለልክና ደቂ ኣንስትዮ ኣሕዋተይ ማንም ሰብ ዝፀርፈክን የለይ ምክንያቱ እስክን ትሰርሕኦ ስራሕ እሳቶም ዝዛረቡ ካሊእ ተኮይኖም ከዚ ኣነሲ ኣብ ስዑድ ዓረብ ትሰርሕ ጓል ኣንስተይቲ ይውክል እየ ኢለ የልኣምን ምክንያቱ ኣብ ስርሐይ ስለዝነበርኩ ሰርሐ ስለልበለይ ሄልሄል ስለለይወልኩ ክትብል እያ ኢለ ኣይሓስቢ ግን ደሞ ልኸምኣ ጓል ኣንስተይቲ በተለይ ብገፅ ብቁመና ትምካሕ ጓል ኣንስተይቲ ግን ኣብ ስራሕ ስለለይ ትውዕል ክርድአን ኢለ እምበይ ሰብ እኮ ተይፎተኻ ኢኻ ለሕጥየካ ተይፎተኻ ሕማቅ ቃል ክትውፅእ ዝገብረካ እኮ ሰብ እኮ እዩ እምበይ ኣነ ምስ ዕድመ ይኹን ምስ ማንም ይኹን ኣነ እከለ ዓብዪ ልሃለየስ ኣብ ማሕበራዊ ሚድያ ተንዘላዚሉ እከለስ ለይዕድምኡ ቃላት ተናጊሩ ምናምን ክበሃል ኣይደሊ ምክንያቱ የዕበየኒ ተረዲእኩም ዲ ግን ደቂ ኣንስትዮ ደቂ ኣንስትዮ ኮይንካ ዳዕረብ ላተደፋእኻስ ሞዳው ሂበይ ትመስል ምናምንስ ንምንታይ ኣምፅኦ እዩ እምበይ ተይፎቶ እዩ ልሕጥየካ ሰብ ተይፎቶ ሕማቅ ቃል ድድሕሪኡ ክትናገር ይገብረካና ኣነ ንምንታይ ካብ ልብል እምበይ ማንም ሰብ ወይ ተኸታተልተይ ክቐይም ኢለ ይኹንኩ ምናምን ኣነ ደሞ ሰብ ህዚ ደስ ልብል ባህሪ ወይ ደስ ልብል ኮሜንት ዝረኽቦስ
መብራት ሓፍተይ ዝተረፍ በንጋለ ልብል ካህቃል ክንጽቦየ ኣይንኽእል ልበልክና ንሕዋተይ እዚ ላእየይ ክእርመኒ ይገብሮ ኣነ ለየኽፍእ ምዃኑ ተይፈለጥኩ ይኹንኪ ፖስት ኢለዮ ግን ልተን ልሰርሓ ብሞራልን ልራመዳ ንምንታይ እየን ክገልጸለን መንነተን ኢለየን በይ ኣነ ለኮ ተመኪሐን የመካሐን ኣለዋ እየን ተረዲክን ድዩ እና ብዚ ኣጋጣሚ ለሃብክና ንኮሜንትታት ብጣዕሚ እዩ ደስ ኢልኒ ማንም ሰው ደግሞ በተለይ ልሰርሕ ጓል ኣንስተይቲ ዳው እንድኽገብር ደስ ኣይብለኒ በቃ ብናባዕለይ ሕልና እየ ልኸድ እና ዘን ኣሕዋተይ ማዕረይ ማንም ይኹን ማንም ሕማቕ ለተናገረ ተይፎተየ እዩ ለናገረካ እና ሰሪሕኩም ጎብዛ በርታዓ ገንዘብ ክንሓዛ ትበልና እየን ሓደ ሓደ ምክሪ ወዚህና መምህር በዚህና ምናምን ይብላ ግን ኣብቲ ምድራዊ ሓቂ ክትመፅእ ተለኻ ግን ተናሲሕካ ለይተወፅኦ ዓፀቕቲ ስለዝኾነ ገንዘብ ክንሓዛ ማንም ይፅረፍካ ማንም እስኻትን ስራሕ ኮይንክን እንድሕር ማንም ሰብ ፀሪፉክን ናቲ ፀርፊ ሰብ ኣይትስማዓ ባዕልትኽን በርታዓ ተረዲክ እንድዩ እና በዚ ኣጋጣሚ ናይ ትማሊ ቪድዮ ተይፎቶኹ እየ ሰሪሖዮ ንምንታይ እየን ባዕልተን ንባዕልተን ልወዳደቓ ንምንታይ እየ ልሰርሕ ሰብ ዕላማ ለለዎ ሰብ ወይ ክትከብር ተላ ጓል ኣንስተይቲ ከኽብርኣ ለይኽእላ ልብል እየና ኣብዚ ትሪኦ ኣለኽን በላሊና ወዲና ኢናና በሊዕኻ ለይውዳእ እንጀራ ይሃበና በተለይ ዓዲ ዓረብ ለለና ደቂ ኣንስትዮ በተለይ ኣብ ስራሕ ርሂፅና ደኺምና ንኣቲ ማለት እዩና መዲና ዓለም ንመሬት ዓድኹም የውቅዕኹም ጓላትኩም ወዳትኩም ግዜና ይመልሰልና ናብዚ ሜሪ ናቃደም በሉ ላለት እያ ኣብዚ ከዓ ቪድዮ ነዊሕ ኢለ የሱ ኢለ ቡናተይ ቀለየተይ ቀረፅክዋ ማለት ይረእይዎ ዕጣን ዳ ሜሪ ዕጣን ክትፎት ካልአይተ እያ ባይዘወይ ብዚ ኣጋጣሚ ካብኡ ደሞ ኣብ ኮሜንት ኣቲኹም ወላዲት ኣልሜርስ ማርያምን ካብ ኣልላዕለ እየ ፎትየን በቃ ካፍትናታ ማለት እዩ ተፋቐራ ወረኺሶም ኣነረ እየዘጓለይ ምናምን ላኣላንና ባህሪኻ ኢለ ንብረካ ምስ ሰብ ረግጥ ግን ደሞ ሰብ ርሑቕ ኮይኑ ክሰምዐካ ተለ ዘንደቀይ በቃ ከምዚ ፅቡቕ ነገር ገይሩ ሴብ ስለልገብረካ ሰብ ለኽብር ኣንደበት ይሃበና ረአዮ ኣብዚ ከዓ ቡና ናላሰተና ኢና ሕጉስ እየን ኢለን ብጣዕሚ ደስ ኢልዎንና ኣብዚ ቡና ንሰትለና ላልናየን ኢና ብጣዕሚ ደስ በሃሊት እየን እግዚአብሔር ኣምላኽ ወለድና ይቐኒልና በእውነት እሱ እንዲወሃቡ ካልእ ግን እግዚአብሔር ኣምላኽ ወለድና ናይተና ስኬት ልርኢሉ ግዜ ይግበረልና ዘን ኣሕዋተይ መዓረይ ፍቕርኹም ኣብ ኮሜንት ግለጹልይ ከመይ ርኢኹም ወን ወላዲት ኣልሜሪ ትፈልጥዎ እንዳኹምኩም ግን በኣካል ብልበለፀ እየፎትየ እየን ብዙሕ ምክርታት እየን ይህናኒ ብዙሕ ነገር እየን መሪቐን ኣብ ስደት ዘለዋ ኣሕዋት ክንልኣኽን እየ ምስልክን ምናምን ኢለን መሪቐናናና ምርቃ ወላዲ ኣብ ቁም ነገር የብፅሕና በእውነት ጽቡቕ ነገር ይግጠምክን ኣብ ስደት ዘለኽን ኣሕዋተይ ንመሬት ዓድኽን የውቅዕኽን ካብ ጭንቀት ካብ ፀበኻ ሓሳብ ለመዲና ዓለም የውፅእኽን የለክን ሼር ሳብስክራይብ ላይክ ላግበርክን ፍቕርኽኒ ክብርኽኒ ግለጻለይ ዘን ኣሕዋተይ ማዕረይ በተለይ ብተደጋጋሚ ልርኤክን ፈተውተይ እግዚአብሔር ኣምላኽ ናትክን ውለታ ኸፋሊት ይግበረኒ ተቐቢለ ኣብ ገዛይ ዕሪፈ ተጫዊትና ሲሒቕና ትኸዳ ይግበርክን ዘን ኣሕዋተይ ማዕረይ ትጸርፋኒ ሓደ ለኽንለ ፀገም የብሉ ይጽቡቕ እዩና ጽቡቕ ንዓኽን የልብል ዘን ኣሕዋተይ ማዕረይ ጽቡቕ ነገር ጽቡቕ ንመነ ጽቡቕ ልበዓልኻ እዩ ጽቡቕ የቱም ቦታ ይሕድረካ የውዕለካ ኢና ጽቡቕ ነገር ንመነ ደቂ ዓበይቲ ዋይ ማዕረይ ሎማዓንቲ ነይበረና ውዕሎ ምስ ወላዲት ሜሪ ኣደ ኣርሴማ ነዚ ይመስል ብጣዕሚ ደስ ልብል ውዕሎ ብጣዕሚ ደስ ልብል ኣኽብሮት ጥሕለት ሰሪሕና በሊዕና ሰቲና ማለት እዩ ከምዚ ኢልና ውዒልና ነስኪ ኣደ ክለምፅየን እስከወልነቱም ደቀይ ፅሑፍ ሪኣ ተመፀትን ንበይ ኣነስ ኣብያት እነያደይ ልመቐላ ላበለት ኣብያት ነዋ እስኪ ምጻል ላይልክነው ኮሜንት ጽሓፋለይና እግዚአብሔር ኣምላኽ ስደት ለለኽንለ ከምዚ ኢልክን ተሓውራሉ ምስ ወለድኽን ይግበረልክን ሓሳብ ልብኽን የስምረልክን ጽብቕቲ መሓዛ ጽብቕቲ ጎረወት ይፍጠረልክን እግዚአብሔር ኣምላኽ ባይዘወይ ከም ባህሪኻ እንዲል ፀንሐካ ሰብ ጽቡቕ ባህሪ ይዓድለና ጽቡቕ ሓሳብ ንሓስበሉ ልወዲ ሰብ ይፍጠረልና ነበረና ውዕሎ ነዚ ይመስል ከመይ ርኢኹምና ምስ ሜሪ ኣደ ኣርሴማ ወላዲታ ደስ በሃልቲ ዶ ዙሮ ረኪበየን ኣነ ትርእዩን ኣለኹም እና ብጣዕሚ ኢና ጽቡቓት ሜር ለቡት እያኒ ኣቡና ተፍልሕላ ናይ ሎማዓንቲ ነበረና ውዕሎ ነዚ ይመስል ሼር ሳብስክራይብ ላይክ ላገርኩም ኣተዋውዕኒ እስኪ ብሽም ወላዲታ ኣብ ኮሜንት ፍቕርኩም ግለጽለን ማለት እዩ
بطعم يخون قادس وهالت بتلي ناي ميري أنا لا خبرتي على أري بالي ماما واي معري إندي مريت بالي زغلو وجت في خلاوزي زغلو تبعي في أري قلنا بالي خبرتي على آمين ماما واي فلالنا فلالنا العدل اللون كما خاتكني أخاخبه آمين ملاكم آمين ماما واي معري تمريكن أو سده للخن يا أبو سلام لعدخن يوقعخن تبهلخن نحنا لصلت ولدنا يغني لنا ولدنا شالا صلت كنينا لو زبصحنا لنا صلت ولدخن دمو لمريت عدخن يوقعخن بدقل لنا للخن حواتنا مالتيو صبقوا نعاخن صبق حساب صبق تمنيت صبق مرقاتنا يولدنا خا يبصحلكن إنا نبلكن فرخن أو كومنت قلصالنا بطعمينا نفوتيكم باي